ሓደ መዓልቲ ዓሳን ምግፋፍ መርበብ ካዘርጊሕኻ ኣብ ክንዲ ዓሳ ሓንቲ መልክዐኛ ጓል ሒዝካ እንተትወፅእ እንታይ ምገበርካ? ብዙሓት ሰባት እዛ ጓል ሴልኪ ወይ እውን ፍርቂ ሰብ ፍርቂ ዓሳ ዝኾነት ተኣምራዊት ፍጥረት እያ ኢሎም ኣሚኖም ነበሩ። ሲራኩስ እውን እንተኾነ ካብ ዝረኸበ ዓለት ጀሚሩ ዕድሉ ተቐይሩ ዝተመንዮ ኩሉ ክሰምረሉን ክዕወተሉን ምስ ረኣየ ካብ ሰማይ ዝወረደት መልኣኽ ኮይና እያ ተሰሚዓቶ። ግናኸ እቲ ሓቂ ካብዚ ዝተገመተ ኣዝዩ ዝረሓቐን ሓደገኛን ነበረ። እዛ ምስጢራዊት ጓል ካብ ማይ ዝወፀት ተኣምር ዘይኮነትስ ካብ ፖሊስ ተሃድም ዝነበረት ገበነኛ ኮይና ትጸንሕ። ኣብ ናይ ሎሚ ቪድዮና ነታ መንጎ ጽውጽዋይን ጭቡጥ ሓቅን ዝተላፈነት መሳጢት ታሪኽ ኦንዲን ክርኢ ኢና። እዛ ጓል መን እያ? እቲ ዘገርም ድሌታኸ ብኸመይ ተፈጸመ? ክሳብ መወዳእታ ተኸታተሉኒ። ላይክ ብምባል እውን ሰዓቡኒ። ፊልምና ኣብ ኣየርላንድ ትጅምር። ሲራኩስ ዝተባሃለ ገፋፍ ዓሳ ከምቲ ልሙድ ስርሑ ኣብ ጃልባ ኮይኑ መርበቡን ተዘርግሕ ንሪኦ። ይኹን እምበር ሲራኩስ መርበቡ ናብ ላዕሊ ክስሕብ እንከሎ ንሓንቲ ርእሳ ዝሰሓተት ጓል ኣንስተይቲ ሒዙ ስለ ዝወፀ ኣዝዩ ሰንበደ። ተሻቒሉ ድማ ብሬድዮ ሓገዝ ክሓትት እኳ እንተፈተነ ዝመለሰሉ ሰብ ግን ኣይነበረን። ስለዚ ሲራኩስ ነታ ጓል ፈቲሑ ካብቲ መርበበ ይውፅኣ እሞ ቀዳማይ ብርኪ ረድኤት ይገብረላ። ድሕሪ ብዙሕ ፃዕሪ ድማ ኣብ መወዳእታ ትነቅሕ። እታ ጓል ኣዝያ ተደናጊራ ከም ዝሞተት ርግፀኛ ስለ ዝነበረት ስለምንታይ ብሂወት ከም ዘላ ትሓትት። ሲራኩስ ድማ ንሱ ዝፈልጦ ነገር እንተሃለወ ኣብ መርበቡ ከም ዝረኸባ ጥራይ ምዃኑ ይገልጸላ። ናብ ሆስፒታል ክኸዱ ከም ዝግባእ ድማ ይዛረባ። ንሳ ግን ብኡ ንብኡ ኣይኾንን ትብል። ካብኡ ሲራኩስ ስማ ምስ ሓተታ ንሳ ግና ኣይፈልጥን ትብሎ። ካብኡ ዝተደሪኹ ድማ ኣብ ውሽጢ ትቓላይ እንኮላ ዝኽራ ከም ዝጠፋ ይግምት። እንደገና ናብ ሆስፒታል ክወስዳ ከም ዝደሊ ድማ ይዛረባ። ንሳ ግና ንዋላ ሓደ ሰብ እኳ ክትርኢ ከም ዘይትደሊ ብምግላጽ ንኸይወስዳ ትምሕፀኖ። ሲራኩስ እዚ ምስ ሰምዐ ዝኾነ ሰብ ዘይረኣየላ ቦታ ከም ዝፈልጥ ብምግላጽ ናብታ ኣብ ጽምዋ ቦታ ትርከብ ናይ መዋቲ ተዲኡ ገዛ ይወስዳ። ድሕሪኡ ምሳሕ ሂብዋ በይናይ ሓድጋ እሞ ነታ ኣነ ትበሃል ጓሉ ንኸምፅ ይኸይድ። ኣኒ ናይ ኩላሊት ሕማም ስለ ዘለዋ ኣብ ሰሙን ሓንቲ መዓልቲ ናይ ኩላሊት ምሕፃብ ዳያሊሲስ የልያ ነበረ። ካብኡ ሲራኩስ ንጓሉ ሓደ መዓልቲ ሓደ ገፋፍ ዓሳ እናሰርሐ እንከሎ ሓንቲ ጓል ኣብ መርበቡ ሒዙ የውፅእ ዝብል ዛንታ የፃወታ። ኣኒ ብዛዕባ እታ ጓልን ቀፂሉ ዝኾነ ነገርን ክትፈልጥ ትብህግ። ሲራኩስ ግን መልሲ ኣይነበሮን። እቲ ዳያሊሲስ ምስ ተወድአ ድማ እቶም ሆስፒታል ንኣኒ ባዕላ ንኽትንቀሳቐስ ትሕግዛ ናይ ኤሌክትሪክ ዊልቸር ይህብዋ። ድሕሪኡ ሲራኩስ ንጓሉ ናብታ ሞራ ትበሃል ናይ ቀደም ሰበይቱን ኣሌክስ ዝተባሃለ ሓድሽ ሰብኣያን ገዛ ይወስዳ። ፊልምና እውን ሞራን ኣሌክስን ኣዝዮም ሰኽራማት ከም ዝኾኑ ትዛረበና። ንጽባሒቱ ሲራኩስ ናብታ ናይ ኣዲኡ ገዛ ተመሊሱ ምስታ ምስጢራዊት ጓል ይራኸቡ እሞ ዕላል ይጅምሩ። ዓሳ ንምክፋፍ ክኸይድ እንከሎ ምስኡ ክትኸይድ ትልምኖ። ንሱ ድማ ሕራይሉ ይሰማማዕ። ኣብ መንጎ ስርሖም ስማ ክሓታ እንከሎ ድማ ኣንዲን ኢሉ ክፅዋዓ ከም ዝኽእል ትነግሮ። ትርጉሙ ድማ ካብ ማይ ዝወፀት ጓል ማለት እዩ። ሲራኩስ ዓሳ ንምሓዝ ዝተፈላለዩ ሜላታት ዋላተ ተጠቐመ፣ ግን ሓንቲ እውን ክሕዝ ኣይከኣለን። ብሃንደበት ድማ ኣንዲን ብኻልእ ቋንቋ ክትዝምር ትጅምር። ብዝገርም ኩነታት ድማ ሲራኩስ ብዙሓት ለውስተር ኣብ መርበቡ ይሕዝ። እዚ ኩሉ ብምኽንያት ናይ ኣንዲን መዝሙር ከም ዝኾነን ንሳ ድማ ዕድል ከም ዘምፅኣትሉን ይኣምን። ድሕሪኡ ናብ ዕዳጋ ኸይዶም ነቲ ዝረኸቦ ገንዘብ ክመቕላ ከም ዝደሊ ይነግራ። ኣንዲን ግን ሰብ ክትርኢ ስለ ዘይትደሊ ናብታ ንጽልቲ ገዛ ትምለስ። ሲራኩስ ነቶም ሎብስተራት ንምሻጥ ናብ ዕዳጋ ይወርድ። ድሕሪኡ ድማ ንኣንዲን ዝኸውን ክዳን ንምዕዳግ ኣብ ሓደ ቤት መሸጣ ጠጠው ይብል። ይኹን እምበር እቲ በዓል ድንኳን ንየው ነጀው እናበለ እንከሎ ሲራኩስ ናይ ጓል ፓንት ንምዕዳግ ስለ ዝሓፈረ ዋላ ሓደ ከይረኣዮ ሰሪቕ ይወስድ። ድሕሪኡ ሲራኩስ ንጓሉ ፒኪ ገብራ እሞ ንሳ ብዊልቸር ንሱ ድማ ብማኪና ኮይኖም ክወዳደሩ ተሰማምዑ። ኣብ መገዲ እናኸዱ እንከለዉ ድማ ብዛዕባታ ብዘይፍለጥ ቋንቋ እናዘመረት ለውስተራት እትስሕብ ምስጢራዊት ጓል ዝገልጽ ዛንታ ቀጸለላ። ኣነ ድማ እታ ጓል ሴልኪ ዝተባሃለት ፍርቃ ሰብ ፍርቃ ዓሳ ዝኾነት ፍጥረት ክትከውን ከም ትኽእል ገመተት። እዘን ፍጡራት እዚኣተን ካብ ማይ ክወፃ እንከለዋ እቲ ናይ ዓሳ ቆርበት ከም ዘውፅኦኦን ከም ሰብ ከም ዝኾናን ትነግሮ። ካብኡ ኣኒ እቲ ዘዕልላ ዘሎ ዛንታ ሓቂ ምዃኑን ዘይምዃኑን ትሓቶ። ሲራኩስ ግን ንሱ በዓሉ ዝፈጠሮ ጽውጽዋይ ጥራይ ምዃኑ ይገልጸላ። ድሕሪ እዚ ሲራኩስ ንጓሉ ኣውሪዱ ናብ ኣንዲን ይምለስ እሞ እቲ ዝዓደገላ ክዳን ይሂባ። ንሳ ድማ ምስጋናኣ ንምግላጽ
ኣብ ምዕጉርቱ ሰዓመቶ ንኽንደይ ግዜ ክትጸንሕ ከም ዝኾነት ምስ ሓተታ ድማ ኣባኻይ ምርኮስ ኢላ መለሰትሉ። ሲራኩስ ድማ ከምኡ እንተኾይኑ ንዘለኣለም ክትጸንሕ እዩ ድሌተይ ምስ በላ ኣንዲን ኣዝያ ትሓፍር። ሲራኩስ ናብ መኪንኡ ክምለስ እንከሎ ኣኒ ኣቦኣ ገለ ነገር ይሓብእ ከም ዘሎ ስለ ዝጠርጠረት ብርሑቕ ክትከታተሎ ትጅምር። ድሕሪኡ ኣኒ ብዛዕባ ሴልኪ ዝገልጹ መጽሓፍቲ ንምድላይ ናብ ቤተ መጽሓፍቲ ትኸይድ። በቲ ካልእ ወገን ድማ ሲራኩስ ካብ ድንኳን ክዳን ከም ዝሰረቐ ንቐሺ ንምንዛዝ ናብ ቤተ ክርስቲያን ከደ። እቲ ቐሺ በቲ ተግባር እኳ እንተዘይተሓጐሰ ሲራኩስ ግን እቲ ክዳን ካብ ቃላይ ኣውፂኡ ንዘድሓና ጓል ምዃኑ ይገልጸሉ። እቲ ቐሺ በቲ ነገር እናተገረመ ብዛዕባ እቲ ጉዳይ ጸቢቑ ንኸረድኦ ይሓቶ። ብኻልእ ገጽ ድማ ኣኒ እኹል ሓበሬታ ምስ ኣከበት ናብታ ናይ እናሓጓኣ ገዛ ትኸይድ። ኣብኡ ድማ ንኣንዲን ኣብ ማይ ክትሕንብስ ረኸበታ። ኣቦኣ ዘዕለላ ዛንታ ናይ ሓቂ ከም ዝነበረ ድማ ትግንዘብ። ኣንዲን እውን ንኣኒ ብምርኣያ ኣዝያ ትስንብድ። ኣነ ግና ንበዓል ኣላልያ ኣቦኣ ብዛዕባኣ ከም ዝነገራ ሴልኪ ምዃና ከም ትፈልጥ ምስ ተዛረበታ ኣንዲን እውን እወይላ ተረጋግጸላ። ካብኡ ኣኒ ዕርክነተን ንኽቕጽል ብዛዕባ እቲ ናይ ዓሳ ህይወታ ኩላ ሓቂ ክትነግራ ከም ዘለዋ ነገረታ። ኣንዲን እውን ብኡ ንብኡ ተሰማምዐት። ኣብቲ እዋን እቲ ሲራኩስ ኣብ ቤተ መጽሓፍቲ ኮይኑ ብዛዕባ ሴልኪ ዝገልጹ መጽሓፍቲ ክወስድ ምስ መጸ ኩሎም እቶም ብዛዕባ ሴልኪ ዘዕልሉ መጽሓፍቲ ብጓሉ ከም ዝተወስዱ ይዝረቦ። ብዙሕ ከይረሓቐ ድማ ሓደ ሚስጥራዊ ሰብኣይ ነቲ ቓላይ እናተዓዘበ ንሓደ ሰብ ይደሊ ከም ዘሎ ፊልምና ተርእየና። ንጽባሒቱ ድማ ሲራኩስ ንኣንዲን ዓሳ ንኽገፍዮ ዕድማ እሞ ንሳ ድማ ሕራይላ ተሰማምዐት። ሓደ እዋን ሲራኩስ ንኣንዲን ነቲ መዘወሪ ጀልባ ንኽትሕዞ ይሓታ። ንሳ ግን ሓንቲ ጀልባ ብጥቓኦም ክትሓልፍ ምስ ረኣየት ፈሪሓ ብቕጽበት ትሕባእ። ብድሕሪኡ ኣጋራት ተጠቂማ ነታ ጀልባ ክተንቀሳቐሳ ጀመረት። ሲራኩስ ድማ ብተገርሞ ክጥምታ ይጅምር። ኣንዲን እንደገና ክትዝምር ምስ ጀመረት ሲራኩስ መርበቡ ናብ ላዕሊ ስሒቡ ብዙሕ ቁጽሪ ዘለዎም ዓሳታት ብፍላይ ድማ ብመርበብ ዘይርከቡ ሳልሞን ተባሃሉ ዓሳታት ስለ ዝሓዘ ኣዝዩ ይግረም። ብዙሕ ከይጸንሑ ግና ገለ ናይ ባሕሪ ሓለውቲ ናብታ ጀልባ ቀረቡ። ካብኡ ድማ ሲራኩስ ንኣንዲን ንኽትሕባእ ይነግራ። እቶም ሓለውቲ ሲራኩስ ብዙሕ ሳልሞን ሒዙ ስለ ዘረኣይዎ ብዘይሕጋዊ መገዲ ይገፍፍ ከም ዘሎ ጠርጠሩ። ሲራኩስ ግና ብልሙድ መገዲ ጥራይ ይገፍፍ ከም ዘሎ ክገልጸሎም እኳ እንተፈተነ እቶም ሓለውቲ ግን ከኣምንዎ ይከኣሉን። ነታ ጀልባ ድማ ክፍትሽዋ ጀመሩ። ነታ ውሽጢ ተሓቢኣ ዝነበረት ኣንዲን ምስ ረኸብዋ ድማ ኣዝዮም ይስንብዱ። ንሳ ግን ሲራኩስ ነቶም ዓሳታት ብልሙድ መገዲ ከም ዘውፅኦም ገለጸትሎም። እቶም ሓለውቲ ድማ በቲ ዘረባኣ ተኣማሚኖም ገዲፎምዎም ይኸዱ። ሲራኩስ ድማ ድሕርዚ እቶም ሓለውቲ ንኣንዲን ክርእይዋ ብምኽኣሎም ቅሳነት ሂቦ። ምኽንያቱ ንሳ ብሓሳቡ ጥራይ ዝፈጠራ ምስሊ መስሎ ስለ ዝነበረ እዩ። ድሕሪ ዝፍጻመ እቶም ሓለውቲ ሓደ ሻዕ ንኣንዲን ስለ ዝረኣይዋ ካልኦት ሰባት ተረኣይዋ እውን ግድስ ስለ ዘይብሎ ንኣንዲን ናብ ከተማ ይወስዳ። ኣብኡ ኩሉ ሰብ ንኣንዲን ብኣግራሞት ክጥምታ ይጅምር። ገፈፍቲ ዓሳ ድማ በቲ ጽባቐኣ ተመሰጡ። ነቶም ዓሳታት ምስ ሸጥዎም ድማ ንኣነ ንምርካብ ይኸዱ። ሲራኩስን መጠረሽታ ነናሓድሕደን የላልየን። ንሳተን ግን ተራኺበን ከም ዝነበራ ይዛረብኦ። ድሕሪኡ ንኣንዲን ክዳን ንምዕዳግ ይኸዱ። ኣብኡ ድማ ብዙሓት ሰባት ነታ መልክዐኛ ጓል ንምርኣይ ይእከቡ። ንጽባሒቱ ኣንዲን ቤናብ ገዛ እንኮላ ኣነ ትመጽእ እሞ ዕላል ይጅምራ። ኣንዲን ንኣኒ ከመይ ጌርካ ከም ዘሕንበስ ትፈልጥ እንተኾይና ትሓታ። ንሳ ግን ኣይፈልጥን ኢላ መለሰትላ። ኣንዲን ምሕንባስ ንኣእምሮ ዕረፍቲ ስለ ዝህባ ክትምህራ ቃል ኣተወትላ። በቲ ካልእ ወገን ድማ ሲራኩስ ንኣኒ ካብ ገዛ ናይ ቀደም ሰበይቲ ሞራ ንምውሳድ ከደ። ሞራ ግና ኣኒ ናብ ናይ ናሓጓኣ ገዛ ከም ዝኸደት ትነግሮ። ንሳ እውን ብዛዕባ እታ ምስጢራዊት ጓል ሰሚዓ ስለ ዝነበረት ኣብኡ ትነብር እንተኾይና ትሓቶ። ሲራኩስ ግና መልሲ ካብ ምሃብ ይቁጠብ። ኣብቲ እዋን እቲ ኣንዲን ንኣኒ ከመይ ጌርካ ከም ዝሕንበስ ትምህራ ነበረት። ክልቲአን እናተዘናግዓ እንከለዋ ድማ ብሃንደበት ኣብቲ ትሕቲ ማይ ብሳዕሪ ዝተሸፈነ ነገር ይርያ። ኣንዲን ነቲ ነገር ምስ ረኣየቶ ክትስንብት ጀመረት። ኣነ ግን ከምተን መጽሓፍ ዘንበበቶ እቲ ነገር ናይ ኣንዲን ናይ ዓሳ ቆርበት ምዃኑ ትግምት። ብመሰረት መጽሓፍ ሓንቲ ሴልኪ ነቲ ናይ ዓሳ ቆርበት እንተዘይረኺባቶ እንተወሳኺ 7 ዓመታት ኣብ መሬት ክትጸንሕ ትኽእል እያ። ስለዚ ኣኒ ንነዊሕ ግዜ መሬት ንኽትጸንሕ ነቲ ቆርበት ክሓብኦ ከም ዘለዎን ሓሳብ ኣቕረበት። ኣንዲን ብዝሓደራ ስንባደ ኣነ ብዝበለታ ኩሉ ትሰማማዕ። ካብኡ ክልቲአን ኮይነን ነቲ ቆርበት ኣብ ጥቓ እቲ ገዛ ይቐብረኦ።
ይኹን እምበር ኣንዲን ነዚ ነገር እዚ ንዋላ ሓደ ንኸይትነግር ንኣኒ ለመነታ። ንሳ ድማ ተሰማምዐት። ንጽባሒቱ ሲራኩስ ኣኒን ኣንድን ኮይኖም ነተብ ከተማኦም ተዳለወ ፌስቲቫል ንምርኣይ ብጃልባኦም ክጓዓዙ ንሪኦም። ኣብ መገዲ እናኸዱ እንከለዉ ኣኒ ኣንዲን ሴልኪ እያ። እቲ ሴልኪ በዓል ቤታ ክሳብ ዝመጽእ ድማ ን7 ዓመት ኣብዚ ክትጸንሕ ትኽእል እያ እናበለት ብተደጋጋሚ ክትዛረብ ጀመረት። ናብቲ ፌስቲቫል ምስ በጽሑ እውን ኣኒ ነቲ ዘረባ ክትደግሞ ስለ ዝጀመረት ኣንዲን ተራ ሰብ ምዃና ብምግላጽ ክትክሕድ ጀመረት። ምርኢት ፊልምና እውን እቲ ዓንተቦ ዝረኣናዮ ምስጢራዊ ሰብኣይ ኣብ መንጎ እቲ ህዝቢ እናተንቀሳቐሰ ንሓደ ሰብ ይደሊ ከም ዘሎ ተርእየና። ጸኒሓ ኣኒ ኣንዲን ብሓቂ ሴልኪ ምዃና ንምርግጋጽ ሓደ ነገር ክትገብር ወሰነት። ናይ ዊልቸራ ፍሬኑ ከም ዝተበላሸወ ብምምሳል ናብ ቃላይ ተኣቱ። ኣንዲን እዚ ምስ ረኣየት ብቕጽበት ናብቲ ማይ ትዘልል እሞ ንኣነ ተድሕና። ካልኦት ሰባት እውን ንምሕጋዝ ናብቲ ማይ ዘለሉ። ኣብ ውሽጢ እታ ጃልባ እናሃለዉ ድማ ኣኒ ናቦኣ ኣንዲን ኣብ ትሕቲ ማይ ክተተንፍስ ትኽእል እያ፣ እዚ ድማ ሴልኪ ምዃና መረጋገፂ እዩ ኢላ ትዛረቦ። ድሕሪ እዚ ሲራኩስ ንጓሉ ናብ ናይ ኣዲኣ ገዛ ይወስዳ። ሞራ ድማ ሸለል ትብለና ኣለኻ እናበለት ክተንጸርጽረሉ ጀመረት። ንሱ ግና ታዲኣ እያ ትብል ኢሉ ሸለል ኢልዋ ወፀ። ሞራን ኣሌክስን ድማ ንኣኒ ብዛዕባ ኣንዲን ዘለዎም ጥርጣረ ይዛረብዋ። ሓደ ጸሊም ፀጉሪ ዘለዎ ሰብኣይ ንዓዓ ይደልያ ከም ዘሎ እውን ይሕብርዋ። ኣብ ካልእ ምርኢት ድማ ሲራኩስ ንኣንዲን ንሱን ናይ ቀደም ሰበይቱን ምስ ወልፊ መስተ ይቃለሱ ከም ዝነበሩ ተዛሪቡ ኣነ ምስ ሓመመት ግና ካብቲ ወልፊ ንኽወፅእ ከም ዝወሰነ ይዛረባ። ሕጂ ን2 ዓመት ካብ መስተ ነፃ ኮይኑ ከም ዘሎ እውን የፍልጣ። ሞራ ግና ሰካራምን ንጓላ ሸለል ትብልን ኣደ እያ። ይኹን እምበር ቤት ፍርዲ ኣኒ ምስ ኣቦኣ ካብ ትነብር ምስ ኣዲኣ እንተነበረት ይሓይሽ ዝብል እምነት ስለ ዝነበሮ ኣኒ ሕጂ ብዋናነት ምስ ኣዲኣ ከም ትነብር ይዛረባ። ሲራኩስ እዚ ሚስጥር ምስ ተዛረባ ክስዕማ ይጅምር እሞ ካልእ ናብ ካልእ እናመርሐ ርክብ ገይሮም ይዓርፉ። ንጽባሒቱ ሲራኩስ ናብቲ ቤተ ክርስቲያን ተመሊሱ ብዛዕባ ኣንዲንን ብዛዕባ ዝፈጸምዎ ሓጢኣትን ነቲ ቀሺ ተናዘዘ። ኣንዲን ብዙሕ ዕድል ከም ዘምጽኣትሉን ብፍቕራ እናወደቐ ስለ ዝመጸ ድማ ንዓዓ ንከይስእን ይፈርሕ ከም ዘሎ ይዛረብ። ሲራኩስ ካብቲ ቤተ ክርስቲያን ክወጽእ እንከሎ እቲ ኣብቲ ፊልም ብዙሕ ግዜ ዝተረኣየ ምስጢራዊ ሰብኣይ ናው ይመጽእ። ስሙ ቭላዲች ይበሃል። ካብኡ ቭላዲች ብዛዕባ እታ ወትሮ ኣብ ጃልባኡ ዝሪኣ ጓል ሕቶታት ከዝንበሉ ጀመረ። ሲራኩስ ግን ንዓኡ ከዘራርቦ ስለ ዘይደለየ መኪናኡ ሒዙ ካብቲ ቦታ ይርሕቕ። ድሕሪ እዚ ሲራኩስ ንኣኒ ናብቲ ናይ ዳያሊሲስ ቦታ ይወስዳ። ምስ ወደአት ናብ ገዛ ክመልሳ እንከሎ ግና ሞራን ኣሌክስን ኣብኡ ይነበሩን። እቲ ማዕጾ ድማ ተዓጽዩ ነበረ። ኣብቲ እዋን እቲ ድማ እቲ ቭላዲች ተባሃለ ሰብኣይ ንኣንዲን ንምድላይ ናብቲ ናይ ሲራኩስ ኣደ ገዛ ይመጽእ። ካብኡ ኣንዲን ኣብ ከባቢቲ ገዛ ኮይኑ ክስልል ምስ ረኣየቶ ብፍርሒ ካብቲ ቦታ ሃዲማ እቲ ሕባኣሉ ቦታ ክትደሊ ጀመረት። ብኻልእ ወገን ድማ ሲራኩስ ንሞራን ኣሌክስን ኣብ ሓደ ቤት መስተ እናሰተዩ ይረኽቦም እሞ በቲ ተግባሮም ኣዝዩ ይበሳጮ። ኣነ ምስኡ ንሓንቲ ለይቲ ንኽትሓድር ድማ ንሞራ ይሓታ፣ ንሳ ግን ኣይኾነን ትብል። ሲራኩስ ዋላ እንተተጠራጠረ ኣነ ግና ድሓን እየ ምስ በለቶ ገዲፍዋ ወፀ። ድሕሪ እዚ ናብ ገዝኡ ተመልሰ። ኣንዲን ግን ኣብኡ ይጸንሐቶን። እቲ ገዛ ድማ ተገለባቢጡን ተፈቲሹን ይጸንሖ። ተሻቒሉ ክደልያ ምስ ጀመረ ድማ ኣብ መጠረሽታ ኣብ ትሕቲ ሓደ ቢንቶ ተሓቢኣ ይረኽባ። ካብኡ ሲራኩስ ብዛዕባ ተሃለውለው እናበለ ዝደልያ ዘሎ ሰብኣይ ይሓታ። ንሳ ድማ ብዋዛ እቲ ወዲ በዓል ቤቶ እዩ፣ ምስኡ ክኸድ ግን ኣይደልን እየ ኢላ መለሰትሉ። ሴልኪታት ድሌት ናይ ምምላእ ሓይሊ ከም ዘለዎም ስለ ዝንገር ሲራኩስ እቲ ሰብኣይ ንኽጠፍእ ዶ ክትምነይ ትኽእሊ ኢሉ ይሓታ። ኣንዲን ግን ብዝገርም ኩነታት ኣብ ክንዲ ንርእሳ ኣኒ ካብ ሕማማ ንኽትሓዊ ተመነየት። እዚ ድማ ንልቢ ሲራኩስ ኣዝዩ ትንክፎ። ብኻልእ ገጽታ ዝሰኸረት ሞራ ምስ ኣሌክስን ምስ ጓላን ካብቲ ቤት መስተ ወፂኦም ብዕግርግር ማኪና ክጽውር ይጅምሩ። ኣብቲ እዋን እቲ ቭላዲች እውን ብቁጣዕ ተዋሒጡ ንኣንዲን እናደለየ መኪና ይዝውር ነበረ። አንደበት ድማ ክልቲአን መካይን ይላተማሞ ኣሌክስ ድማ ነቲ መስታወት ሰይሩ ብምውጻእ ብኸቢድ ይቆስል። ሲራኩስን ኣንዲንን ድማ ብጥቓት ቦታ ክሓልፉ እንከለዉ ሓደጋ ከም ዘጋጠመ ተገንዘቡ። ንኣነብቲ ቦታ ምስ ረኣይዋ ድማ ሰንቢዶም ናብኣ ይጎዩ። ናብ ሆስፒታል ምስ ወሰድዋ ኣኒ ሲት ቤልት ጌራ ስለ ዝነበረት ከቢድ ጉድኣት ከም ዘይበጽሓ ተነግሮም። ይኹን እምበር ኣሌክስ ብሞት ተፈልየ። ካብኡ ግን ናይ ኣካል ወሃቢ ካርድ ወይ እውን ዶኖር ካርድ ስለ ዝነበሮ ኩላሊቱ ምስ ናይ ኣነ ዝሰማማዕ ኮይኑ ተረኸበ።
ስለዚ ዶክተራት ነታ ንእሽቶ ጓል ናይ ኩላሊት ምትካእ መጥባሕቲ ክገብሩላ ወሰኑ። በቲ ካልእ ወገን ድማ ቭላዲች እውን ብፖሊስ ንኽሕተት ናብቲ ሆስፒታል ከም ዝመፀን ኣንዲን ድማ ኣብኡ ከም ዝረኸበቶ ንርኢ። ንሱ ብናይ ወፃኢ ቋንቋ እናተዛረበ ንሳ ናይዚ ቦታ ከም ዘይኮነትን ምስኡ ክትከድ ከም ዘለዋን ይዛረባ። ፖላይስ ይደልይዋ ከም ዘለዉ እውን ይገልጸላ። ኣንዲን ግን ምስኡ ንኽትከይድ ድሌት ኣይነበራን። ንበይና ንኽሓድጋ ድማ ትልምኖ። ጸኒሑ ሲራኮስ ናይ ጓል መጥባሕቲ ብጽቡቕ ስለ ዝተዛዘመ ኣዝዩ ይሕጎስ። እዚ ኩሉ ድማ ብምኽንያት እቲ ኣንዲን ዝተመነየቶ ትምኒት ምዃኑ ይኣምን። ድሕሪ ሒደት መዓልትታት ሲራኩስ ኣብ ናይ ኣሌክስ ቀብሪ ተረኽበ። ኣብኡ ድማ ሞራ ብሞት ኣሌክስ ኣዝያ ተሰባቢራ ነበረት። ንሳ ኣኒ ካብ ሕጂ እንድሓር ምስኡ ክትነብር ከም ትኽእል ነገረቶ። ግናኸ መጀመርታ ንኣንዲን ካብ ህይወቱ ከብፅኣ ከም ዘለዎ ተረድኦ። ካብኡ ብሓንሳብ መስተ ንኽሰትዩ ዓደመቶ። ሲራኩስ ድማ መጀመርታ እኳ እንተኣበየ ኣብ መወዳእታ ግን ነቲ ንኽልተ ዓመት ዝጸንሐ ናይ ዘይምስታይ ውሳነኡ ብምፍራስ ምስኣ ሰተየ። ኣብታ ለይቲ እቲኣ ድማ ሰኺሩ ናብታ ኣንዲን ካብ ቭላዲሽ ንምሕባእ ኢላ ኣብ ውሽጢ ጃልባ ደቂሳትሉ ዝነበረት ቦታ ኸደ። ሰኺሩ ናብ ገዛኣ ከም ዝወስዳ ምስ ተዛረባ ድማ ናብ ሓደ ላይት ሃውስ ወሲዱ ብጽዩፍን ጭካነ ተመልኦ መገድን ከንገላታዓ ጀመረ። ካብታ ጀልባ መስተ ከም ዘምጽእ ብምምሳል ድማ ንዓዓ ኣብኡ ገዲፍዋ ክሃድም ወሰነ። ኣንዲን እዚ ምስ ተረድኣ ከየሓድጋ ትምሕፀኖ። ንሱ ግን ዓይነትና ዝተፈላለየ እዩ፣ ኣብዚ ተሪፍኪ ንዓሳታት ዘምርሎም ብምባል ገዲፍዋ ወፀ። ጸኒሑ ሲራኩስ ንኣኒ ናብ ገዝኡ የምጽኣ። ኣኒ ብዛዕባ ኣንዲን ክትሓትት እንኮላ ድማ ብስራሕ ናብ ካልእ ቦታ ከም ዝኸደት ይነግራ። ኣኒ ግን ኣንዲን ኣገዳሲ ነገር ገዲፋ ስለ ዝኸደት ከም ትምለስ ነገረቶ። ንጽባሒቱ ኣኒ ቲቪ እናረኣየት እንኮላ ሲራኩስ ኣብ ሓደ ፕሮግራም ሓደ ሰብኣይ ነታ ኣንዲን ትዝምራ ዝነበረት መዝሙር እናዘመረ ረኣዮ። እታ መዝሙር ናይ ሓቂ ምዃናን ኣንዲን ድማ ናይ ሓቂ ሰብ እምበር ሴልኪ ከም ዘይኮነት ምስ ተገንዘበ ኣዝዩ ይስንብድ። ግዜ እንተየጥፍአ ድማ ናብቲ ናይ ፋኖስ ገዛ ይምለስ እሞ ኣንዲን ቆሪርዋ ኣብ መሬት ወዲቓ ይረኽባ። ካብኡ ክዳን እናደረበላ ብዛዕባ መንነታን ካበይ ከም ዝመፀትን ኩሉ እቲ ሓቂ ንኽትነግሮ ይሓታ። ኣንዲን ድማ ካብ ሮማንያ ዝመፀት እስርትን ሓሸሽ ተመላልስ ዝነበረት ሰብ ምዃናን ገለጸትሉ። ሓደ እዋን ድማ ንሳን ቭላዲችን ሓሸሽ እናመላለሱ እንከለዉ ናይ ባሕሪ ሓለውቲ ምስ ረኸብዎም ቭላዲሽ ምሕምባስ ስለ ዘይክእል ንዕዑ ገዲፋ ንሳ ነቲ ሓሸሽ ዝመልአ ቦርሳ ሒዛ ናብቲ ባሕሪ ከም ዝዘለለትን ኣብ ውሽጢ እቲ ባሕሪ ድማ ርእሳ ስሒታ እንኮላ ንሱ ከም ዝረኸባ ትዛረቦ። ካብኡ ሲራኩስ ሓቀኛ ስማ ምስ ሓተታ ድማ ጆኣና ከም ትበሃል ትነግሮ። ድሕሪ ቁሩብ ሰዓታት ድማ ናብ ገዝኦም ምስ ተመልሱ ቭላዲችን ዓርኩን ንኣኒ ጆሆ ሒዘምዋ ረኸብዎም። እቲ ኣንዲንን ኣኒን ቀቢሮንኦ ዝነበራ ናይ ዓሳ ቆርበት ድማ ሓሽሽ ዝሓዘ ሳንጣ ከም ዝነበረ ካብዚ ንርዳእ። ቭላዲሽ ድማ ንዓዑ ንኽመልስሉ ይዝዞም። ኣንዲን ምስ ኣበየት ግና ኣብ መንጎ ሲራኩስን እቶም ክልተ ሰባትን ብርቱዕ ባእሲ ይለዓል። ኣብ መወዳእታ ድማ ኣንዲን ተሰማሚዓ ናብቲ ሓሸሽ ዝተቐበረሉ ቦታ ወሰደቶም። ግናኸ ዋላ እኳ እንተኸዓቱ ነቲ ሳንጣ ክረኽብዎ ኣይከኣሉን። ኣኒ እቲ ነገር ናይ ጆኣና ሴልክ ኮት ስለ ዝመሰላን ንሳ ክትከይድ ስለ ዘይደለየትን ኣብ ካልእ ቦታ ሓቢኣቶ ነበረት። ኣንዲን ንኣኒ እቲ ነገር ንኽትህባን ምስ ሃበታ ድማ ከም ዘይትጥንጥናን ቃል ተኣትወላ። ኣነ ድማ ተሰማሚዓ እቲ ሓሽሽ ኣብ ውሽጢ መፈንጠራ ለቡስተር ከም ዘሎ ነገረታ። ቭላዲችን ዓርኩን ንዕዑ ንምውሳድ ክጎዩ እንከለዉ ኣንዲን ቭላዲች ምሕምባስ ከም ዘይክእል ዘከረት። ብብልሓት ድማ ነታ ንሱ ደው ኢልላ ዝነበረ ገመድ ትስሕቦ እሞ ናብ ባሕሪ ወደቐ። ካብኡ ቭላዲች ሓገዝ እናሓተተ ኣብ መወዳእታ ሰማዕ ሲኢኑ ንውሽጢ ይጥሕል። ሲራኩስ ድማ ነቲ ካልኣይ ሰብኣይ መሳርሒኡ ኣሕዲጉ ናብቲ ቃላይ ይደርብዮ። ካብኡ ፖሊስ መጺኡ ነቲ ሰብኣይን ንኣንዲንን ይኣስሮም። ድሕሪ ሒደት መዓልትታት ድማ ሲራኩስ እንደገና ናብቲ ቤተ ክርስቲያን ከይዱ ናይ ኣንዲን ፍርዲ እናተኻየደ ምዃኑን ብኡ ግና ካብቲ ሃገር ክትስጎግ ከም ትኽእልን ነቲ ቀሺ ይነግሮ። ነዚ ኩነታት ንምፍታሕ ግን ክምርዓዋ ከም ዝወሰነን በዚ ድማ ሕጋዊ መበገሲ ረኺባ ኣብቲ ሃገር ክትጸንሕ ከም ትኽእልን ገለጸ። ካብቲ ቀሺ ድማ ምርቓ ሓተተ። ኣብ ናይ መወዳእታ ምርኢትና ድማ ሲራኩስን ኣንዲንን ኣብ ሓዳስ ጃልባኦም ብኣን እናተዘወረት ክጓዓዙ እንከለዉ ካልኦት ከፈፍቲ ዓሳ ድማ ብተገርሞ ክጥምትዎም ንሪኦም። ፊልምና እውን ኣብዚ ትፍጸም።